አርእስተ ዜና ጀነራል ነተይ ዘሃበኒ ቤታው ቲያትር አይኮነን ክብል አምባሳደር ጀነራል ባጫ ዳበሌ አምሪሩ ገሊጹ ዲያቆን ዳንኤል ክብረት ነቲና አቦይ ስብሐት ነጋሪቱ ዓቢና የፖለቲካዊ ተቃርኖ ክብል ኮኒንዎ ሕወሓት 27 ዓመት ሃገር ክዘርፍ እንበር ክመርሕ አይራአናዮን ክብሉ ጠቅላይ ሚኒስትር አብይ አህመድ ገሊጾም ህዝብ ትግራይ ከጽንስ ተበገሰ ጀኖሳይደር ስርዓት ብልጽግና ከይጠፈ ህዝብ ትግራይ በሰላም ክነብር አይኽእልን ክብሉ ተጋዳላይ ምግበይ ኃይለ አፍሊጦም ዕጡቃ ሰራዊት ሓርነት ኦሮሞ ነፈለማዋን ነፋሪት ውገ መንግስቲ ወቂዖም ከም ዘወደቁ ተፈሊጡ ጀነራል ጻድቃን ደቃ አንስቴና ዘዓመፀ ሰራዊት ኤርትራ ይአብዙለሉ እዋን ጀነራል ባጫ ደበሌ ሰራዊትና ደቃ አንስቴ ትግራይ ደፊሩ እዩ ክብሉ አቃሊዖም ኣብ ሕመራን ዝርከቡ ተወለድቲ ትግራይ ንዝኾኑ ብምልኦም ጥብቂ ፖሊስ ክትትል ንክግበረሎም ፖሊስ ኮሚሽን ብሄራዊ ክልላዊ መንግስቲ አምሓራ ጻውዒት አቅሪቡ አብናይ መንግስት ምክልኻል ሰራዊት አብና ጀነራልነት ማዕረኮም እውን ኣብ ኬንያ በአምባሳደር እናገልገሉ ዝርከቡ አምባሳደር ጀነራል ባጫ ደበሌ ብተፋልዩ አካላት ኣብ ማሕበራዊ ሚድያታት ኣብ ልዕሊኦም ብዛዕባ ስንዘሩ ዳንሰኛን ምርኮኛን ካብ ዝብሉ ቆሳታት ቅጽል ስማትን ምስ ተኣሳሰረ ምላሽ ኣብ ዝሃብሉ እዋን እቶም ጀነራል ወታደራዊ ማዕረጎም ዝረኸብዎ በ48 ዓመታት ነዊሕ ናይ ወታደርነት አገልግሎትን መስዋዕትነትን እምበር ካብ ናይ ኪነ ጥበብ ተቋም ከም ዘይኮነ ብምግላጽ ነቐፈቶኦም ሓሶት እዮም ክብሉ ገሊጾም ኣለው ወሲኾም እቶም ጀነራል ኣብ ተፋልዩ መጽሓፍን ትረኻትን ዝለዓሉ ስማት ብምልዓል ኣብ ዙርያ ዘለዉ እዚኦም ጽሑፋት ብምርምር ብማስረጃን ዝተመስረቱ እንተኾይኖም ህዝቢ ምስ ህዝቢ ንምግጫው ሃገር ምፍራስ ዝዓለሙ ናይ ፈጠራ ወረታት እዮም ክብሉ ነጺጎም ኣለው ናይ ጠቅላይ ሚኒስትር ናይ ማሕበራዊ ጉዳያት አማኻሪ ዲያቆን ዳንኤል ክብረት ንመስራቲ ሕወሓት አቦይ ስብሐት ነጋ ኣብ ልዕሊ ናይ ጠቅላይ ሚኒስትር አብይ አህመድ ኢትዮጵያውነት ናይ ፖለቲካ ራእይ ዝሃብዎ ርእይቶ መሰረት ምግባር ዓብይ ተቃርኖ ብምባል ክኹንንዎ ገሊጾም ኣለው ዲያቆን ዳንኤል ኣብ ዘብጽዎ ጽሑፍ ከም ዘመላኽትዎ አቦይ ስብሐት ካብ እተኸበረ ንገዳማት መባ ካብ ዝልኽ ሃይማኖተኛ ቤተሰብ ሰወለዱ እኳ እንተኾኑ ናቶምን ናይ ወለዶምን ናይ ኢትዮጵያ ኣተሓሳስባን ዝተፋለዩ ክብሉ ገሊጾም አቦይ ስብሐት ዝተታገሉ ነጻነት ትግራይ እምበር ንኢትዮጵያ ከም ዘይኮነ እዚ ድማ ካብ 1983 ዓመተ ምህረት ድሕሪ እውን እንተኾነ ድርጅቶም ስሙን ዕላምኡን ከም ዘይቀየሩ መረጋገጽ እዩ ክብሉ ወቂሶም በአንጻሩ ግን ትማሊ ኣብ ሆራይዞን ሚድያ ቀሪቦም ዝገበርዎ ቃለ መሕተት ንግግሓት አንጻር ጨቆንቲ አምሓሪና ንቃለ ስለ ዝበሉ ደምሲስናዮም ክብሉ ባዕሎም ክምስክሩ ከም ዝወዓሉ ንሓድነት ኢትዮጵያ ከም ዝተቃለሱን ከነጽሩ ተራእዮም ወሲኹ ዲያቆን ዳንኤል ክብረት ጠቅላይ ሚኒስትር አብይ አህመድ ክነብር ከለናውን ክንመውት ከለናውን ኢትዮጵያዊና ብዝብል መርሕ ኢህአዴግ ናብ ሕብረ ብሔራውነት ፓርቲ ብምቕያር ንኢትዮጵያ ዝታገሉን ይሰርሑን ዘለዉ መራሒ ምዃኖም ዝሓበሩ እቶም አማኻሪ ንሓደ ከባቢ ዝታገሉ አካላት ናይ ኢትዮጵያ ተወካሊ ኮይኖም እንከለዉ ንኢትዮጵያ ዝተገሉ መራሒ ድማ ኢትዮጵያዊ ኣይኮነም ምባል ካብ ኣብ ባሕሪ ዝንጀሮ ኣብ ገደል ድማ ዓሳ ከም ዝበሃል ናይ ፍርዲ ምግልባጥ ክብሉ ኮኒኖም ናይ ሕወሓት ጉጅለን 27 ዓመታት ሙሉእ ሃገር ክመርሕ እንተይ ኮነስ ክዘርፍ እዩ ጸኒሑ ብምባል ሰላም እንተሃልዩ ብዙሓት ፍትሃት ይለዓል እዩ ብምባል ስለ ዝሓስብ ኣብ ዘመኑ ሰላም ኣይነበረን 27 ዓመት ሙሉእ ክውኽ እዩ ጸኒሑ ብምባል ከሲሶም ጠቅላይ ሚኒስትር አብይ አህመድ ወሲኾም ኣብ ክልላት ኦሮሚያን አምሓራን ትግራይ ዝተቃሱ ዕቱባት ሓይልታት ንመንግስትን ምስዓር ከም ዘይኽእሉ ምስተረዱ ዘይተቀደሰ ሓዳር ከም ዝፈጠሩ ድሕሪ ምግላጽ እቶም ዕጡቃት ካብ ኤርትራን ሱዳንን ዘጠቃሉ ናይ ወጻኢ ተወሳቲ ደገፍ ንምርካብ ዝገብርዎ ዘለዉ ምንቅስቃስ ህዝቢ ጥንቃቐ ክርድኦ ከም ዘለዎ ሓቢሮም ወሲኾም እቶም ጠቅላይ ሚኒስትር ኣቀዲሙ ነታ ሃገር በብሕታውነት ክመርሕ ዝጸንሐ ጉጅለ ዝሰዓኖ ስልጣን ብሓይሊ ንምምላስ ምሕሳቡ ንሕጂ ነታ ሃገር ዘለዉ ግጭታት ምኽንያት ምዃኑ ኣጽንዖት ገሊጾም ሓቢሮም ጀኖሳይደር ስርዓት ብልጽግና በ2013 ዓመተ ምህረት ኣብ ትግራይ ዝወልዑ ጀኖሳይዳዊ ኩናት ህዝቢ ተራሪግ መሊኡ ንምጽናት ዝገብሮ ጻዕሪ ኣይተሳኽዐሉን ዝበለ ዋና ኣዛዚ ግንባር ምዕራብ ተጋዳላይ ምግበይ ኃይለ ድሕሪ ውዕሊ ሰላም ፕሪቶሪያ እውን እንተኾነ ግዝያዊ ምሕዳር ሽፋን ተጠቒሙ ብዝኸፈአ መልክዑ ትገበን ጽንተት ኣጠናኺሩ ቀጺሉ ይርከብ ዝበሉ ዓቕምታትና መኸተና ፖለቲካዊ ቁጠባና ንምፍራስ ንምብታን ሓድነትና ንምዝራግ መንነትና ንምጥፋእ ከባቢነትን ካልኦትን በተን ተግባራት ነዝተለኣኽ ዝኾኑ ባንታታት ብምውዳብ ብኣማይት ሚልዮናት ገንዘብ ወዲቦም ከጥፍኡና ተረባሪቦም እዮም ክብሉ እውን ይረባረቡን ኣለው ክብሉ ድሕሪ ምግላጽ ህዝቢ ትግራይ ከጽንስ ተበገሰ ጀኖሳይድ ስርዓት ብልጽግና ከይጠፈ ህዝቢ ትግራይ ብሰላም ክነብር ኣይኽእልን እዩ ምእንተ እዚ ንሃላዋንትናን መንነትናን ዝግበር ቃልሲ ኣጠናኺርና ቅጽኛ ክብሉ ዋና ኣዛዚ ግንባር ምዕራብ ተጋዳላይ ምግበይ ኃይለ ኣስሚሮምሉ
ጀነራል ጻድቃን ኣብ ዝሓለፉ ኣዋርሕ ቃለ መሕተቱ መብዛሕትኦም ወንጀላት ዝተፈጸሙ ብናይ ኤርትራ ሰራዊት እዮም ዝረሸኑ ናይ ኤርትራ ሰራዊት እዮም ደቂ ኣንስትዮ ዝዓመፁ ናይ ኤርትራ ሰራዊት እዮም ብምባል ከም ዝገለጽ ዝፍለጥ ኮይኑ ሎሚ ድማ ጀነራል ባጫ ደበሌ ካብቶም ሰራዊት ብልጽግና ዝሰርሖም ጥፋኣት ሓደ ኣብነት ኣልዒሉ ንኣብነት ሰራዊትና 16 ደቂ ኣንስትዮ ትግራይ ዓሚፁ እዮም ክብሉ ኣቃሊዖም እንተኾነ ግን ቅፅዓት ሂብናዮም ክብሉ እውን ወሲኾም ሓቢሮም ዕጡቓት ሰራዊት ሓርነት ኦነግ ትማሊ ዕለት 5 ነሓስ 2005 ዓ.ም ገዝ ሓንቲ ናይ ሰራዊት መንግስቲ ፌደራል ዝኾነት ነፋሪት ውግእ ብጸረ ነፈርቲ ወቂዖም ኣብ መሬት ከም ዘውደቑ ተሓቢሩ እዚ ፍጻመ ኣብ ከባቢ መኪ ዝዋይ ዝተፈጸመ ኮይኑ ነታ ኣብ ቼክ ሪፐብሊክ ዝተሰርሐት ኤል 39 ዝዓይነታ ነፋሪት ተወቂዓ ምውደቓ ንዓይኒ መሰኻኽር ከም ዝገለጹ ተሓቢሩ እታ ነፋሪት ኣብ ወረዳ መኪ ቦራ መጥቃዕቲ ንምክያድ ካብ መደበር ሓይሊ ኣየር ደብረዘይት ተበጊሳ ኣብ ዝነበረሉ እዋን ከም ዝተወቅዐት እውን ተሓቢሩ ብመሰረት ሓበሬታ ዕጡቓት ሰራዊት ሓርነት ኦሮሞ ነፋሪት ክወቅዑ ዝንፈለማ እዋን ምዃኑ ተገሊጹ ምሳኹም ዝነበሩ ጋዜጠኛ ድልስየ ሰሰናይ ንዓኹም